فنونا بمكتاب تركوا بزغركم تعزبتنا كمية تمسيون لو مسنبت 26 تقم 9 مشستر لو هاجراون زيانات حيزلكم قريبا لغم نمكتالكم بغبز عدم صحاتكم تسنح ميكايل حدقو فلما كن بكنت وتعطو فيلم عبدو هاجراو مكس هوسبيتال اوروتان 4 هتصانات عبوت مطبحتي للتخايدو أبنو زوبا هابرو تساتفنت أبغرغلوت قدمة تمرتي بربعة عطفي عبي وداب سنت ببنياتات نيرترا رابعي عمتو فيستيفال سنت ببن بالنا بمينيسوتا كانيو أب زيناتات وصاي فلسطين من قصاصات حماس فتحن أب دراو شمت غازان زغبر كداماو متزوتاو طوان عمتاوي وعلى مرحت هاجرات آسيان كاب تمالي بسران حموشن تكمتي أب ماليزيا كيدالو سلفي سرعتنياتات كردستان مالت PKK ناب سيمناوي عراق تقعز كم جمر حابيرو زرزر زينا أب هاجراو مكس هوسبيتال اوروتا بمتحبار إيرتراوانن إيطالياوانن حكايم 47 هتصانات مطبحت اللي بتخايدوم وكيليرينا داني رولدون زدالو زينا وتصطب قرر مسكال قرش غير كأوروبوين أما أكل مطبحة اللبي أسمرا بمتحبار إيرتراويانن كاب إيطاليا زمص جل حكايم ميد أكشن بامبينن كاب 10 منتك ساب 25 تقمتي نعسران كلتن هصانات مطبحة اللبي تخايدو اتوم كمل هاجر زمص هصانات أقدمهم تمرميرهم ككم كبلت حمامهم قصرات غيرهم صنح مخانم كفله تخايلهم أقدموا كاب 5 ساب 10 منتك تقمتون بمتحبار جل إيطالياويان حكايم ميسيون بامبيني نعسران 5 هصانات تماسس المطبحة تخايد منبار زحبرت ميديكال دايركتور هوسبيتال هصانات اوروتا بروفيسور صقردا قبر هيوت قاليو بسنكي حانات الصعب قال دما بتفطر الصعب حمام لبي صنح مخانم ابريهام أبزي مطبحتي كلتا إيرتراويان دكتورات نفسهم كإلهم مستافهم نوصيتاونت نايتي أبز حلفة عمتات استقبره ناي ملو وقت مكرون متحقاز المدبات زنت صر مخانون قليسام أبت مطبحتي استساتفه دكتور بيان أبرها أت مطبحتي زتحلل لخب مخانو نمعلتي كاب كلتك ساب سلستنا كايدو نتسرح كم زعممو أرديوم نقول لحكايم ميد أكشن بامبين ترنيفو زمسه بروفيسور جوفاني ستانلي بوغانو كاب كلتشن 4 أتحزهم أب عمد كلتا جزيان نامسو نهزانات مطبحتي لبي يكايدو كمزلو بمتكاس أمسعي أتمدب ملو بملو بإيرتراويان حخايم كمزكايد نمقبار أمسرح كمزركبو أنسيرو كابز مسرت إسران كلتن عمتات تاوصيرو زلو ماكل مطبحتي لبي أسمرا أبتحتي هوسبيتال هصانات أوروتا نتفتاتو زسلاسل كوينو زاقيت لحادش حنش دشتميتن هصانات عوت مطبحتي كمزكايده سنداتو ينصر أزك كمزيلن كله بمسرتي ماكل مطبحة اللبي أسمرا زخونو كاب جيرمان زمصو أبلات قجل حكايم أركيميد كاب 30 حدن تقمتي نسلسة سومن زغلص مطبحة اللبي نسلسة هصامت كم زكايد كابتي هوسبيتال زترخب حبريتها أفليتو نابي كالزينا بسنسقرم أبنو زوبا هابرو تساتفنت هصانات أبغلغلوت قدمة تمرتي كبن مبال بزكايد زلو وهور صعري لو معمت بالعل 4 عطفي كم زعابيته قليتهم بمسرتي حبريتها زحلف عامت 729 طراي زنبره قطر تمهارو قدمه تمرتي لوم عامتنا بستا 3024 زنبره شفنا دما ناب 74 بريخلهم حلافي تكالات تمرتي نايت نوزوبا ممر عثمان محمد ادم اغلغلوت قدمه تمرتي هصاناتن قلعن مس محبراوي هيوت كلالو مسرتاو فلطت كحزون ابركتو سلازلوا اب مسرح ممهار مستمهارنا قداس كم زغونن بعتو بيسرحالو كم زلون حبيروم أقدموا سروع نايكرمة تمرتي أقولقلوت زهبات كالاتاب ممحدارات كبابي عريتين فلفلن طرايس لزنبرا بركت زبالو هتصانات كرمة تمرتي كي تمهارو مباتاي جمرو من بارم زقلتسة ممر عثمان أبزو وانزقنا 3 كالاتاب شومونت ممحدارات كبابي تخفيتن كمزلوا زدو ما فرس تخايدو قوسقواسات كمزغونا رديوم أبو موداتا ممر عثمان ولدي كم تيجميرو موزلو دقوم نابت كالات قدمة تمرتن خسدو بزلعلك سرحلو
مسرح ممهار مستمهارن ኣብ ቅድመ ትምህርቲ ካብ ናይ መባእታ ዝተፈለየ ምዃኑ ተገንዚቦም ድማ ምትሕባሮም ምስ መምህራን ከዛይዱ ተላብዩ ውዳብ መንስያ ስራሕተኛታት ኣብ ንኡስ ዞባ ሓጋዝ ብ22-23 ጥቅምቲ ሻምናይ ጉባኤው ኣቃኒዑ ኣብቲ ኣጋጣሚ ኣካይዲት ኣካል ኣብ ዘቕረበቶ ናይ 2 ዓመታት ጸብጻብ ኣብ ምሕጋዝ ስድራ ስዋኣትን ጽጉማት ወገናትን ልምዓታዊ ወፍርታት ምስልሳል ባህላውን ስነ-ጥበባዊ ንጥፈታት ምሕያል ውዳበታት ምብጻሕ ኣብ ታሪኻዊ ቦታታትን ካልእ ዝተዓመ መረባትን ምስናይ ብድሆታቱ ገሊጻ ኣብ ጨንፈር ሃማመት ዞባ ዓንሰባ ሓላፊ ውዳበታት መንሰይ ስራሕተኛታት መርሃዊ ዘርኣይ ቦግኑ ንኣገዳስነትን ዕላማን ውዳበ መንስያት ምዕባይ ኣፍራይነት ምምልማል ንመሪሕነት ዝበቕዑ መንስያት ምንዳፍ መደባት ስራሕን ምሕያል ክለባትን ከምኡውን ቅርጽን ዕማማትን ኣካይዲት ኣካል ዝምልከት መብሪ ሂቦም ኣብ መወዳእታ ጉባኤኛታት 13 ኣባላት ኣካይዲት ኣካል መሪጾም ኣብ መወዳእታ መሓዳሪኑ ዞባ ሓጋዝ ኣቶ ኢድሪስ መሐመድ ሐምድ ኣብ ዝሃቦ ቃል ዝተመርጸት ሓዳስ ኣካይዲት ኣካል ነቲ ውዳበ ብምሕያል ውፅኢታዊ ስራሕ ክትዓይ ትፅቢት ከም ዝግበረላ ሓቢሩ እዚ ከምዚ ኢሉ እንከሎ ኣብ መንጎ ወለድን መንስያትን ዘሎ ርክብ ንምድልዳል ስሉሳዊ ዝምድናታት ንምሕያልን ዝዓለመ ርክባትን ሰሚናራትን ከም ተኻይደ ወኪል ሪና ኣፍሊጡ ውዳበ ስነ-ጥበበኛታት ንኤርትራ 4ይ ዓመታዊ ፌስቲቫል ስነ-ጥበብን ባህልን ኣብ ሚኒሶታ ሕቡራት መንግስታት ኣሜሪካ ቃኒዑ ካብቲ ቦታ ዝበፅሓና ሓበሬታ ኣሎ ፉርቱና ዓንዶም ብመልክዕ ጸብጻብ ከተቕርቡ እያ ኣብ ዝተፈላለየ ከባቢታት ዓለም ንዝርከቡ ኤርትራውያን ስነ-ጥበባውያን ዝጥርንፍ ውዳበ ስነ-ጥበበኛታት ንኤርትራ 4ይ ዓመታዊ ፌስቲቫል ስነ-ጥበብን ባህልን ካብ 17 ክሳብ 19 ጥቅምቲ ኣብ ሚኒሶታ ሕቡራት መንግስታት ኣሜሪካ ኣቃኒዑ እቲ ዓመታዊ ጽምብል ኤርትራውያን ስነ-ጥበባውያን ማለት ድምፃውያን ሙዚቀኛታት ተዋሳእቲ ጸሓፍቲ ደረስቲ ቀባእቲ ገጠምትን ካልኦትን ኣብ ዝሃለዉ ሃልዮም ንሕብረተሰቦምን ሃገሮምን ዝገብሩ ኣበርክቶ ከም ንምባል ዝዓለመ እዩ ናይ ሎም ዓመት መደብ ንሸዓተ ብሄራት ዝውክል ባህላዊ መደብ ምርኢት ባህላዊ ኣልባሳት ናብ ቆልዑ ዝቐንዐ ኣዘናጋዕቲ ሕዝቶታት ምርኢት ቅብኣ ባህላዊ ሙዚቃን ትልሂትን ግጥምታት ሰሚናር ኩነታት ስነ ጽሑፍ ሃገርና ከምኡውን ሓበራዊ ዘተን ገምጋምን ዘጠቓለለ ነይሩ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረ ህይወት ንተሳተፍቲ ኣብ ዘስምዖ ቃል ንወደብትን ተሳተፍትን ስለቲ ዘቕረብዎ ሃገራዊ ትሕዝቶታት ድሕሪ ምምስጋን ከምዚ ዝበለ መደብ ኣብ ምስራፅ ሃገራውነትን ምውርራስ ባህልን ክብርታትን ብዘለዎ ኣበርክቶ ኣዝዩ ኣገዳስን ክተባባዕ ዝግብኦን ከም ዝኾነ ገሊጹ ኣብቲ መደብ ካብ ኤሮጳ ካናዳን ዝተፈላለያ ከተማታት ሕቡራት መንግስታት ኣሜሪካን ዝመፁ ኤርትራውያን ስነ ጥበባውያን ተሳቲፎም ነይሮም ንስነ ጽሑፍ ሃገርና ብዝምልከት ኣብ ዝቐረበ ሰፊሕ መግለጺ ኤርትራዊ ስነ ጽሑፍ ንኽድንፍዕን ታሪኽ ንኽስነድን ብኣሕተምቲ ሕድሪ ዝካየድ ዘሎ ንጥፈታት ሕትመትን ምዝርጋሕን ዘብርህ ብኣብነታት ዝተሰነየ ሰፊሕ መግለጺ ቀሪቦም ኣብ መወዳእታ ኣወሃሃቲ ናይቲ መደብ ንኤምባሲ ኤርትራ ሃገራዊ ሽማግለ ወዳቤታት ህግደፍ ማሕበረኮም ሚኒሶታ ሃማደአ ሽማግለ በዓላት ሃገራዊ ሽማግለ ሚኒሶታን ተቐማጦ ሚኒሶታን ከባቢኡን ስለቲ ዝገበርዎ ምትሕብባር እንደገፍን ምስጋና ኣቕሪቦም ኣብ ዞባ ተሰነይ ብምውሃድ ኮምን ትካላት ጥዕናን ማዕነ ጥፈታት ይሰላሰል ከም ዘሎ ሓላፊ ኣገልግሎት ጥዕና ነርስ ገብረ ህይወት ተኸስተ ሓቢሮም እቲ ቤት ጽሕፈት ንቕሓትን ኣፍልጦን ሕብረተሰብ ብምብራኽ ሕማማት ኣብ ምክልኻል ምፍዋስን ፀቂጡ ከም ዝሰርሕ ዝገለጸ ነርስ ገብረ ህይወት ነተሳታፍነት ሕብረተሰብ ሞጊሱ ኣብ ኣከባቢያዊ ጽሬት ምክልኻል ተመሓላለፍቲ ሕማማት ምስራሕ ዓይኒ ምድሪ ሸፈነ ክታበትን ሕርሲ ኣብ ትካላት ጥዕናን ዝተኻየደ ሓበራዊ ንጥፈታት ወታዊ ውፅኢት ተረኺቦ ከም ዘለውን ገሊጾም እቲ ንዞባ ዓሶ ብብዝሒ ዝረኣየሉ ብምዃኑ ህዝቢ ኣብ ሰሙን 2 ግዜ ስሩዕ ኣከባቢያዊ ጽሬት ከም ዘካይድ እዚ ድማ ኣብ ምንካይ መልከፍትን ሞትን ዓብዪ ኣስተዋጽኦ ከም ዝገበረ ዝሓበረ ነርስ ገብረ ህይወት ሕማም ዓሶን ካልኦትን ብመንከስቲ ጣንጡ ዝመሓላለፉ ኣራስንቲ ሕማማትን ንምቁፅጻር ህዝቢ ሜላታት ምክልኻል ሕማም ዓሶ ከተግብር ፀዊዑ ተሪዮ ዘይተመሓላለፍቲ ሕማማት ጸቕጢ ደም ሕማም ሽኮርን ልብን ንምክልኻል እውን ጎስጓሳት ከም ዝካየድ ብምጥቃስ ኣብ ነፍሲ ወከፍ ልዕሊ 40 ዓመት ዝዕድሚኡ ዜጋ መርመራታት ከም ዝካየድን ሓሚሙ ንዝተረኽበ ነፃ ኣገልግሎት ሕክምናን መድሃኒትን ከም ዝወሃብን ገሊጾም ሓላፊ ኣገልግሎት ጥዕና ንዞባ ተሰነይ ነርስ ገብረ ህይወት ተኸስተ ኣብ መወዳእታ ህዝቢ እቲ ንዞባ ሕፅረት ትካላት ጥዕና ብምምላእን ዝገብሮ ዘሎ ኣበርክቶ ብምስጋን ብዝለዓለ ክደፍ ኣሉ
ኣዘኻኺሮም ኣብኑ ዞባ ለጉዓን ሰባት ተሳታፍነትን ብቕዓትን ተማሃሮ ኣብ ማዕዲ ትምህርቲ ንምዕባይ ዝዓለመ ኣስተምህሮ ካብ 9 ክሳብ 21 ጥቅምቲ ንተማሃሮ ካልኣይ ደረጃ ተዋሂቦም ኣብቲ ልዕሊ 3000 ተማሃሮ ዝተሳትፉ ኣስተምህሮ ጸሓፊ ህግደፍ ኣቶ ብርሃነ ጸጋይ ኣብ ዘመሓላልፎ መልእኽቲ ተማሃሮ ኣብ ርእስቲ ኣብ ኣብያተ ትምህርቶም ዝቐስሙ ኣካዳሚያዊ ትምህርቲ ረብሓ ትምህርቲ ኣብ መጻኢ ምዕባለ ህይወቶምን ሕብረተሰቦምን ተገንዚቦም ጻዕሮም ከበርኹን ብወርቃዊ ሕጋጋት ኣብያተ ትምህርቶም ክመላለሱን ተሓሳሲቦም ሓላፊት ሃማደ ወይዘሮ ጽጋዊነ ገብረስላሴ ሓላፊ ሃማመተ መንሰይ ሓሰን መሐመድ ኑሩን በወገኖም ተማሃሮ ኣብ ቀረቦም ተዋዲዱን ዘሎ ናይ ትምህርቲ ዕድል ብዝግባእ ተጠቒሞም ብቕዓቶም ከበርኹ ዘኻኺሮም ርእሰ መምህራን ናይተን ኣብያተ ትምህርቲ ብጊዜኦም እቲ ብቤት ጽሕፈት ህግደፍ ሃማደን ሃማመትን ዝተወደበ ኣስተምህሮ ነቲ ብኣብያተ ትምህርቲ ዝካየድ ጻዕር ዝድርዕ ብምዃኑ ክድፋሉ ተላቢኦም ተማሃሮ ድማ ነቲ ማዕዳ ሓዘል ኣስተምህሮ ኣብ ግብሪ ብምትርጓም ብቕዓቶም ንምዕባይ ኣበርቲዖም ከም ዝሰርሑ ኣረጋጊጾም ዝኸበርኩም ተዓዘብቲ ስዕቢ ዜናታት ሃገራት ወጻኢ ክኸውን ንምክትታልኩም ክቅጽሉ ደጊመም ብኽብሪ ዕድም ዜናው መሰናዶ ኤርቲቪ ናወጽሎ ዝኸበርኩም ተዓዘብቲ ስለምክትታልኩም ኣዝየ መስግን ዜና ሃገራት ወጻኢ ፍልስጤማዊ ምንቅስቓሳት ሓማስን ፋታሕን ኣብ ምሕደራዊ ሽመጥ ጋዛ ንዝግበር ግደማዊ ምትትታው ብመትከል ከም ዝቃወሞ ደጊሞም ኣነጺሮም ምሕደራዊ ሽመጥ ጋዛ ኣብ ትሕቲ ኣህጉራዊ ሓይሊ ክጸንሕ ዝብል ነጥቢ ሓደ ካብቲ ፕረዚደንት ዶናልድ ትራምፕ ዘቕረቦ 20 ነጥብታት ዝርከቦ ናይ ሰላም እማመ ምዃኑ ይፍለጥ ይኹን እምበር እቶም ፍልስጤማዊ ምንቅስቓሳት ግደማዊ ምሕደራ ንትግባር ስምዕ ምቁራጽ ተኽሲ ዘፍሽልን ንቅሉላው ናይቲ ወሽመጥ ዘጋድድን ምዃኑ ብምዕባር ከም ዘይቅበልዎ ገሊጾም ኣለዉ እዚ ከምዚ ኢሉ እንከሎ ክልቲኦም ምንቅስቓሳት ንምሕደራዊ ሽመጥ ጋዛ ብዝምልከት ብ25 ጥቅምቲ ሓበራዊት ኮሚቴ ከም ዝቖሙ ተገሊጾም እስራኤል ምንቅስቓስ ሓማስን ብመንጎኘት ግብፂ ቱርኪ ቀጠርን ኣሜሪካን ዝበፅሖ ስምዕ ምቁራጽ ተኽሲ ካብ 11 ጥቅምቲ ተግባራዊ ኮይኑ ከም ዘሎ ዝፍለጥ እዩ ምልዋጥ ጅሆታትን ኡሱራትን ከምኡውን ምእታው ሰብኣዊ ረድኤት ናብ ወሽመጥ ጋዛ ኣብ ቀዳማይ ገጽ ናይቲ ስምዕ ከም ተጀመረ ክግለጽ እንከሎ ዝተረፈ ነጥብታት ኣብ ዝቕጽል ክትግበር መደብ ተታሒዙሎ ይኹን እምበር ተሪፉ ዘሎ ዝርርብ ምንቅስቓስ ሓማስ ዕጥቁ ከውርድን ምሕደራዊ ወሽመጥ ጋዛ ናብ ሃገራዊ ኣካል ክሰጋገርን ዝብል ነጥብታት ስለ ዝርከቦ ብቐሊሉ ኣብ ምርዳእ ዝብጻሕ ከም ዘይመስል ናይ ቀረባ ተዓዘብቲ ይእምቱ መበል 47 ዓመታዊ ዋዕላ መራሕቲ ሃገራት ደቡባዊ ምብራቕ ኤስያ ማለት ኣስያን ካብ ትማሊ 25 ጥቅምቲ ኣብ ማሌዝያ ይካየድ ኣሎ ኣብዚ ክሳብ 28 ጥቅምቲ ኣብ ከተማ ኳላላምፑር ዝቃናዕ ዘሎ ዋዕላ ኣገዳሲ ንግዳውን ቁጠባውን ስምዓት ክኽተም ትጽቢት ትግበር እዚ ከምዚ ኢሉ እንከሎ እቲ ዞባዊ ቁጠባዊ ውድብ ምብራቕ ቲሞር መበል 11 ኣባሉ ክትከውን ውሳነ ሕሊፉ ብኻልእ ወገን ብደቡባዊ ምትፍናን ኣብ ዕጥቃዊ ግጭት ኣትየን ዝጸንሓ ካምቦድያን ታይላንድን ጎንጎን እቲ ዋዕላ ብመንጎኘት ፕረዚደንት ዶናልድ ትራምፕ ስምዕ ምቁራጽ ተኽሲ ከም ተፈራርማ ተቓሊዑ ፕረዚደንት ትራምፕ ኣብ ሃገራት ኤስያ ናይ 6 መዓልታት ዑደት ይፍጽም ከም ዘሎ ይፍለጥ ኣብ 1967 ዝተመስረተ ውድብ ኣስያን ብደረጃ ዓለም ካብ ዓበይቲ ቁጠባዊ ዞባዊ ውድብ ኮይኑ ኣስታት 3 ትሪልዮን ዶላር ጃምላዊ እቶትን ኣስታት 650 ሚልዮን ቁጽሪ ህዝቢ ይሓቆፍ ኣንጻር መንግስቲ ቱርኪ ን40 ዓመታት ዝቐጸለ ዕጥቃዊ ቃልሲ ከካየድ ጸንሐ ሰልፊ ሰራሕተኛታት ኩርዲስታን ማለት ፒኬኬ ናብ ሰሜናዊ ኢራቅ ክግዕዝ ከም ጀመረ ኣፍሊጦም እቲ ስጉምቲ ኣካልቲ ዕጥቁ ንምውራድ ምስ መንግስቲ ቱርኪ ዝበጽሖ ስምዕ ምዃኑ እቲ ዕጥቁ ጉጅለ ሓቢሩሎ ፒኬኬ ዕጥቁ ብምውራድ ኣብ ሰላማዊ ፖለቲካዊ ንጥፈታት ከም ዝዋፈር ኣብ ዝሓለፈ ወርሒ ግንቦት ምግላጹ ዝዝከር ኮይኑ ኣብ ወርሒ ሰነ ገለ ክፋል ዕጥቁ ከም ዘወረደ ጸብጻባት ይረዱ በዚ ድማ ካብ 1980ታት ከካየዶ ጸንሐ ዕጥቃዊ ግጭት ሰላማዊ ማዕልቦ ዝረኸበ ከም ዝመስል ናይ ቀረባ ተዓዘብቲ ይእምቱ እቲ ሰላማዊ ተበግሶ ንቱርክ ጥራይ ዘይኮነ ዞባዊ ኣገዳስነት ከም ዘለዎ እዩ ዝግለጽ ካብ 1984 ናብ መንጎ ሰራዊት ቱርክን እቲ ዕጡቕ ጉጅለን ብዝተኻየደ ግጭት ልዕሊ 40,000 ሰባት ከም ተቐትሉን ሚልዮናት ከም ተመዛበሉን ጸብጻባት ይረዱ ን12 ዓመታት ካብ ስራሕ ወፃኢ ኮይኑ ዝጸንሐ ኣህጉራዊ ማዕርፎ ነፈርቲ ከተማ ሲርት ናይ ሊብያ 25 ጥቅምቲ ዳግማይ ኣገልግሎት ጀሚሩ
እቲ ማዕርፎ ነፈርቲ ብሰንኪ ደብዳብ ብዝወረዱ ዕንወትን ጸጥታዊ ስጋትን ካብ 2013 ኣገልግሎት ከም ዘይጸንሐ ይግለጽ። ምጅማር ኣገልግሎት ሃገራዊ ማዕርፎ ነፈርቲ ከተማ ስርት ኣብታ ሃገር ተፈጢሩን ዘሎ ናይ ሰላም አንፈት ዘመልከት ምዃኖም ምስቲ ከባቢ ቅርበት ዘለዎም ወገናት ዝሕብሩ። ተቐናቐንቲ ጉጅለታት ሊብያ ኣብ ዝሓለፈ ወርሒ ግንቦት ምቁራጽ ተኹሲ ክገብሩ ከም ተሰማምዑ ዝፍለጥ ኮይኑ እቲ ስምዕ ነቲ ኩነታት ከህድኦ ከም ዝኽእል ክግለጽ ጸኒሑ ኣሎ። ኪዳን ሰሜን ኣትላንቲክ ኔቶ ኣብ 2011 ኣብ ሊብያ ድሕር ዝገብሮ ምትእትታው እቲ ሃገራዊ ዓሚቕ ጸጥታውን ወተሃደራውን ቅልውላው ከም ተሸመት ይፍለጥ። ዜናታት ምዛም ቀንዲ ነጥብታቱ ክደግመልኩም። ኣብ ሃገራዊ መኮስ ሆስፒታል ኦሮታ ን47 ህጻናት ዕዉት መጥባሕቲ ልቢ ተኻይዱ። ኣብ ኑብ ዞባ ሃበሮ ተሳታፍነት ኣብ ኣገልግሎት ትምህርቲ ብርባዕት ሕልሲ ዓብዩ። ውዳበ ስነ ጥበበኛታት ንኤርትራ 4ይ ዓመታዊ ፌስቲቫል ስነ ጥበብን ባህልን ኣብ ሚነሶታ ቃኒዑ። ኣብ ዜናታት ወጻኢ ፍልስጥማ ምንቅስቓሳት ሓማስን ፈታሕን ኣብ ምሕደራ ወሽመጥ ጋዛ ንዝግበር ግዳማዊ ምትእትታው ተቓይሞ። ዓመታዊ ዋዕላ መራሕቲ ሃገራት ኣስያን ካብ ትማሊ 25 ጥቅምቲ ኣብ ማሌዝያ ይካየድ ኣሎ። ሰልፊ ሰራሕተኛታት ኩርዲስታን ማለት ፒኬኬ ናብ ሰሜናዊ ኢራቅ ክግዕዝ ከም ጀመረ ሓቢሩ። ዝኸበርኩም ተዓዘብቲ ሎም ሸስተራሎ ዜናዊ መሰናዶ ኣብዚ ፍጸም ስለምክታልኩም ኣዝየ መስክን ውድድር ታሪኻዊ ፍልጠት ቡያ ስዒባ ክትቀርብያ ብወገን ግን ሰላም